ኣብ ወርሒ ሕዳር 2023 ኣብ ኣፍሪቃዊት ሃገር ኒጀር ዝተረኽበ ካብ ፕላኔት ማርስ ዝመጸ ካብ ጠፈር ዝዓለበ እምኒ ብ4.3 ሚልዮን ዶላር ኣብ ኒውዮርክ ኣብ ዝወዓለ ጨረታ ተሸይጡ። እቲ NWA 16788 ዝብል ሽም ዝተዋህቦ 38.1 ሴንቲሜተር ቁመት ዘለዎ 24.5 ኪሎ ግራም ዝምዘን እምኒ ኣብ 2023 ኣብ ሓደ ርሑቕ ዞባታት ኒጀር ብሃንደበት ዝተረኽበ ኮይኑ፣ ካብቲ ድሒሩ ዝተረኽበ ካብ ማርስ ዝመጸ እዩ ዝተባህለ እምኒ እውን ብ70 ሚእታዊት ዝዓቢ ፍሉይ እምኒ ምዃኑ ተገሊጹ ነይሩ እዩ። እዚኦም ከምዚኦም ዓይነት ካብ ማርስ ዝመጹ የእማን ኣብ ጠፈር ዘንሳፈፉ ዓበይቲ የእማን ንማርስ ሃሪሞም ፋሕ ድሕሪ ምባሎም ድሕሪ ሚልዮናት ዓመታት ምንስፋፍ ናብ ክሊ ኣየር መሬት ብሳሕቲ ኣትዮም ኣብ ገሊአን ሃገራት ወዲቖም እዮም ዝርከቡ። ተመራመርቲ ጠፈር ድሕሪ ዝገብርዎ ምርመራታት ድማ እቲ እምኒ ካብ ጠፈር ዝመጸ ምዃኑ ምስ ዝረጋገጽ ዋግኡ ከምዚ ሕጂ ተሸይጥሉ ዘሎ ብሚልዮናት ከም ዝሽየጥ እውን ይፍለጥ። እዚ ሕጂ ኣብ ከተማ ኒውዮርክ ብ4.3 ሚልዮን ዶላር ተሸይጡ ዘሎ ኣብ ኣፍሪቃዊት ሃገር ኒጀር ኣብ 2023 ዝተረኽበ እምኒ ናይ ጠፈር ኣብቲ ኣብታ ሃገር ዘሎ ኣካል ምድረ በዳ ሰሃራ ዝኾነ ምድረ በዳ እዩ ተረኺቡ ነይሩ። ነዚ ናይ ጠፈር እምኒ ገዚኡ ዘሎ መን እዩ? እቲ ኣታዊ ኸ ናበይ ከብል እዩ ብዝምልከት ዝርዝር ሓበሬታ ዘይተዋህበ ዘሎ ኮይኑ፣ ቀረጽን ካልእ ዝኽፈል ዋጋታትን ወሲኽካ ድማ ድምር ዋግኡ 5.3 ሚልዮን ዶላር በጺሑ ምህላው እውን ተሓቢሩ ኣሎ። ቅድሚ 3 ዓመታት ብዕልዋ መንግስቲ ናብ ስልጣን መንግስትነት ቡርኪና ፋሶ ዝመጸ እብራሂም ትራውረ ነቲ ኣብቲ ሃገር ብናጻ መንገድን ዘይሻራዊ መንገድን ምርጫ ዝከታተል ቦርድ ምርጫ ቡርኪና ፋሶ ጥቕሚ ዘይብሉን ገንዘብ ዘባኽንን እዩ ብምባል ድሕሪ ሕጂ ኣብቲ ሃገር ክግበር ንዝኽእል ምርጫ ብሚኒስትሪ ውሽጣዊ ጉዳያት እዩ ዝመሓደር ብምባል ነቲ ቦርድ ኣፍሪስዎ። ቅድሚ 3 ዓመታት ኣብ ወርሒ መስከረም 2022 ብዕልዋ መንግስቲ ናብ ስልጣን ካብ ዝመጽእ ንድሓር እብራሂም ትራውረ ኣብቲ ሃገር ዝተፈላለዩ ውሳነታት ዝወሰደ ኮይኑ፣ ሲቪላዊ መንግስቲ ዝተከለሉን ምርጫ ዝግበረሉን ግዜ ብምንዋሕ ኣብቲ ሃገር ምርጫ ኣብ ዓመተ 2029 ክካየድ እዩ ብምባል እዩ ወሲኑ። በዚ ኸኣ እብራሂም ትራውረ ክሳብ 2029 ኣብ ስልጣን ክጸንሕ ኮይኑ፣ ነቲ ኣብቲ ሃገር ምርጫ ዝከታተል ቦርድ ምርጫ ቡርኪና ፋሶ ድማ መባኸኒ ገንዘብ ብምባል ኣፍሪስዎ ኣሎ። ንሱ ብተወሳኺ ነቲ ቦርድ ዘፍረሰሉ ምኽንያት ክገልጽ እንከሎ፣ ናይ ወጻኢ ሓይሊ ምትእታው ዝዓግትን ኣብዚ ሃገር ኣብ ዝግበር ምርጫ ናይ ወጻኢ ሃገር ምትእታው ንኸይህሉ ዝገብርን እዩ ክብል ገሊጽዎ። እብራሂም ትራውረ ኣብ 2022 ብዕልዋ መንግስቲ ናብ ስልጣን ኣብ ዝመጻሉ ግዜ፣ እቲ ቅድሚኡ ዝነበረ ሲቪላዊ መንግስቲ ነቶም ን40 ሚእታዊት መሬት ናይቲ ሃገር ተቋጻጺሮም ዘለዉ ጅሃዳውያን ሓይልታት ክስዕሮምን ክዋግኦምን ኣይከኣለን፣ ጽግዕተኛ ፈረንሳን ኮይኑ ኢሉ ብምኽሳስ ዕልዋ መንግስቲ ገይሩ ናብ ስልጣን ካብ ዝመጸ ንድሓር ንፈረንሳ ካብቲ ሃገር ክትወጽእ ክገብር እንከሎ ምስ ሩስያ ተላፊኑ ኣብ ልዕሊቶም ጅሃዳውያን ሓይልታት መጥቃዕትታት እኳ እንተገበረ፣ ክሳብ ሕጂ ግን እቶም ጅሃዳውያን ሓይልታት ን40 ሚእታዊት መሬት እታ ሃገር እዮም ዝቋጻጸሩ ዘለዉ። ኣብ መጀመርታ ፍርቂ ዓመት 2025 ሓደ ጂኒም ብዝብል ኣሕጽሮተ ቃል ዝፍለጥ ጅሃዳዊ ሓይሊ ኣብታ ሃገር ከባቢ 280 መጥቃዕትታት ከም ዝገበረ ይፍለጥ። እዚ ቁጽሪ ኸኣ ካብቲ ኣብ 2024 ዝገበሮ መጥቃዕትታት ዝዛየደ እዩ። ሚኒስትር ዜና ኤርትራ የማነ ገብረ መስቀል ፕሬዚደንት ኢሳያስ ዝመጽእ ቀዳም ቃለ መሕተት ከካይድ እዩ ክብል ሓቢሩ። ሚኒስትር ዜና ኤርትራ የማነ ገብረ መስቀል ዘርጊሕዎ ኣብ ዘሎ ጽሑፍ ቃል ብቓሉ ማዕከናት ዜና ኤርትራ ኣብ ዓለማዊ፣ ዞባዊ ከምኡውን ዘቤታዊ ጉዳያት ዘተኮረ ቃለ መሕተት ምስ ፕሬዚደንት ኢሳያስ ዝመጽእ ቀዳም 19 ሓምለ ከካይዳ ምዃነን ንሕብር ኢሉ። ኣብ ኤርትራ ንዘሎ መሪሕነት ዝቃወምን ኣብ ኤርትራ ለውጢ ናይ መሪሕነት ከምጽእ ይቃለስ ከም ዘሎ ዝገልጽ ዴሞክራሲያዊ ውድብ ዓፋር ቀይሕ ባሕሪ ዝበሃል ኢትዮጵያ ዝመደበሩ ፖለቲካዊ ተቃዋሚ ጉጅለ ኣብ ሳመራ ርእሰ ከተማ ክልል ዓፋር ኢትዮጵያ ኣኼባ ድሕሪ ምክያዱ ፖለቲካውን ወተሃደራውን ቃልሱ ክቕጽል ምዃኑ መግለጺ ኣውጺኡ። እዚ ውድብ ካብ ነዊሕ ዓመታት ኣትሒዙ ኣብ ኢትዮጵያ ክንቀሳቐስ ዝጸንሐ ኣብ ኤርትራ ንዘሎ መሪሕነት ዝቃወም ውድብ ኮይኑ፣ ኣብዚ እዋን ግን ብዕሊ ብኣፍልጦ መንግስቲ ኢትዮጵያ ኣኼባ ከካይድን መግለጺታት ክህብን እዩ ዝረአ ዘሎ። እዚ ኢትዮጵያ ዝመደበሩ ዴሞክራሲያዊ ውድብ ዓፋር ቀይሕ ባሕሪ ዝበሃል ፖለቲካዊ ምንቅስቓስ ናይ መንእሰያት ማሕበር፣ ናይ ደቂ ኣንስትዮ ማሕበር፣ ከምኡ ድማ ዝተፈላለዩ ሲቪካውያን ማሕበራት ዘጠቓለለ ፖለቲካውን ወተሃደራውን ሓይሊ ምዃኑ ባዕሉ ዝገልጽ ኮይኑ፣ ኣብዚ ሕጂ ገይርዎ ዘሎ ኣኼባ ድማ ክሳብ ዕላማታቱ ዝውቃዕ ክቕጽል ምዃኑ ኣፍሊጡ ኣሎ። እቲ ውድብ ድሕሪ እዚ ገይርዎ ዘሎ ኣኼባ ኣውጺእዎ ኣብ ዘሎ ሽዱሽተ ነጥብታት፣ ኣብ ኤርትራ ብህግደፍ ንዝምራሕ መንግስቲ ከፍርስ ከም ዝደልን፣ መሰል ርእሰ ውሳነ ህዝቢ ቀይሕ ባሕሪ ዓፋር፣ ከምኡውን ናይ ምግንጻል ኣማራጺ ሓዊሱ፣ ሙሉእ ብምሉእ ውሕስነት ክሳብ ዝርከብ ቃልሱ ክቕጽል ምዃኑ እዩ ገሊጹ። እቲ ዋዕላ ኣብዚ እዋን ኣብ መንጎ ኤርትራን ኢትዮጵያን ወጥሪ ሓይሉ ኣብ ዘለወሉ እዋን ይካየድ ብምህላው፣ ካልእ ኣርእስታት ክብሕት ገይርዎ ዘሎ ጉዳይ ኮይኑ፣ ኢትዮጵያ ኸኣ በቲ ምስ ኤርትራ ተፈጢሩ ዘሎ ወጥሪ መንግስታ እዚ ውድብ ብኣፍልጦ ኣኼባ ከካይድ ኣፍቂዳ ምህላዋ እዩ ዝግለጽ ዘሎ። ከም ዝፍለጥ ኣብ ኢትዮጵያ ብጀካ ዴሞክራሲያዊ ውድብ ዓፋር ቀይሕ ባሕሪ ካልእ ሃገራዊ ጉባኤ ዓፋር ኤርትራ ዝብል ሽም ዘለዎ ብተወላዶ ዓፋር ኤርትራ ዝቖመ ተቃዋሚ ጉጅለ ከም ዘሎ ይፍለጥ። ፕሬዚደንት ሃገረ ግብጺ ዓብዱልፈታሕ ኣልሲሲ ነቲ ትራምፕ ኣብ ጉዳይ ዓብዪ ግድብ ሕዳሰ ኣመልኪቱ ፍትሓዊ ስምምዕ ንኽብጻሕ ዘቕረቦ ጻውዒት ሞጊሱ። ትራምፕ ዝሓለፈ ሶኒ 14 ሓምለ ንግድብ ሕዳሰ ኣመልኪቱ ኣሜሪካ ንህንጸት እቲ ግድብ ብገንዘብ ከም ዝሓገዘትን ናብ ሩባ ናይል ዝፈስስ ማይ ዝዓግት እዩ ዝብል ኣዘራርቢ መግለጺታት ክህብ እዩ ተሰሚዑ ነይሩ። ኣብ ዘረብኡ ትራምፕ ናይል ንህይወት ግብጺ ወሳኒ እዩ ዝብል ምሕጽንታ ብምቕራብ ኣብ ሩባ ናይል ማይ ክህሉ ንምግባር ንሰርሕ ኣለና ኢሉ ነይሩ። እዚ ዘረባ ትራምፕ ብወገን መራሒ ግብጺ ክብ ዝበለ ሞጎስ ዝረኸበ ኮይኑ፣ ፕሬዚደንት ግብጺ ዓብዱልፈታሕ ኣልሲሲ ኣሜሪካ ኣብ ትሕቲ መሪሕነት ትራምፕ ንግጭታት ምፍታሕን ውግኣት ደው ምባልን እትህቦ ዓብዪ ቦታ ዘርኢ እዩ ኢሉ። ኣልሲሲ ፕሬዚደንት ትራምፕ ንግድብ ኢትዮጵያ ኣመልኪቱ ንረብሓ ኩሎም ወገናት ዝሕሉ ፍትሓዊ ስምምዕ ንምብጻሕ ዘለዎ ድሌት፣ ከምኡውን ሩባ ናይል ከም ምንጪ ህይወት ግብጺ ኣፍልጦ ምሃቡ ግብጺ ክብ ዝበለ ምስጋና ኣለዋ ክብል ኣብ ናይ ትዊተር ሕሳቡ ኣብ ዝዘርግሖ መልእኽቲ ወሲኹ ገሊጹ ኣሎ። ንሱ ቀጺሉ ነቲ ንኹለን ሃገራት እቲ ዞባን ዓለምን ፍትሓዊ ሰላም፣ ጸጥታን ምርግጋእን ንምምጻእ ዝብል ራእይ ትራምፕ ንምዕዋት ሃገሩ ኣብ ጎኑ ደው ከም እትብል እውን ኣረጋጊጹ። ዶናልድ ትራምፕ ኣብ ጉዳይ ግድብ ሕዳሰ ንግብጺ ዝገብሮ ዘሎ ውግንናን ካልእ ፋይናንሳዊ ደገፍን ምስ ቃዛ ዝተኣሳሰር ክኸውን ከም ዝኽእል ተንተንቲ ይገልጹ። ግብጺ ግድብ ሕዳሰ ክትፍንጅሮ ትኽእል እያ ዝብል ኣብ ቀዳማይ እብረ ስልጣኑ ኣዘራራቢ መግለጺ ሂቡ ዝነበረ ዶናልድ ትራምፕ፣ ሕጂ ኣብ ልዕሊ ግብጺ ዘለዎ ወገንነት ብንጹር ዘንጸባርቕ መግለጺታት እዩ ሂቡ ዘሎ። ትራምፕ ቅድሚ ሓደ ወርሒ እውን ኣሜሪካ ነቲ ግድብ ትምውሎ ከም ዘላን ዋሕዚ ሩባ ኣባይ ከም ዝቕንሶን ዝገልጽ ዘይቅኑዕ ሓበሬታ ሂቡ ምንባሩ ኣይርሳዕን። እቲ ኣስታት 5 ቢልዮን ዶላር ዝግመት ዋጋ ዝፈሰሰሉ ግድብ ሕዳሰ ሙሉእ ብምሉእ ካብ ህዝቢ ብዝተዋጸ ገንዘብን ውሽጣዊ ሃብቲ ኢትዮጵያን ዝተሃንጸ ምዃኑ ብተደጋጋሚ ክግለጽ ጸኒሑ እዩ። ሰበስልጣን ኢትዮጵያ ንመግለጺ ዶናልድ ትራምፕ ኣመልኪቶም ዛጊት ዝሃብዎ ግብረ መልሲ የለን። ዶናልድ ትራምፕ ብዛዕባ ጉዳይ ግድብ ሕዳሰ ዝተዛረበ ምስ ዋና ጸሓፊ ኔቶ ማርክ ሩተ ብሶኒ ኣብ ዋይት ሃውስ ኣብ ዝገበሮ ርክብ ኮይኑ፣ ኣብ ዘረብኡ እቲ ፕሬዚደንት ሽም ኢትዮጵያ ከይጠቐሰ ጎረቤት ግብጺ ጥዕይቲ ጎረቤት ክብል እዩ ጥራይ ኣልዒሉ። ትራምፕ ነታ ጎረቤት ዝበላ እውን ኣዕሩኽተይ እዮም ክብል እዩ ተሰሚዑ። ኣብ ዘረብኡ ምስ ግብጽን ምስታ ጥዕይቲ ዝኾነት ጎረቤታን ኣብ ዝተሓዝ ሰሪሕና ኢና፣ ኣዕሩኽተይ እዮም፣ እንተኾነ ናይል ናይ ዝተባህለ ሩባ ዝፈስስ ማይ ዝዓግት ግድብ ሃኒጾም ክብል ተሰሚዑ እዩ። ግብጺ ንግድብ ሕዳሰ ኣመልኪታ ኣብ እትህቦ መግለጺ፣ ነቲ ካብ ሩባ ናይል እትረኽቦ መጠን ማይ ኣብ ሓደጋ ዘእቱ እዩ ክትብል ደጋጊማ ኣስሚራትሉ እያ። ንምምላእ ማይን ካብቲ ግድብ ዝፍኖ መጠን ማይን ኣብ ዝምልከት ዛዕባታት ኣገዳሲ ስሉሳዊ ስምምዕ ከይተበጽሐ፣ ኢትዮጵያ ምምላእ ማይ እቲ ግድብ ክትቅጽል ከም ዘይብላ ካብ ነዊሕ ኣትሒዛ ከተጠንቅቕ ዝጸንሐት ግብጺ፣ ኣብዚ እዋን እውን ነዚ ጽኑሕ መጠንቀቕታኣ ደጊማቶ ኣላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።